ምግሳእ፣ ምእካብ ወይ ምልጣፍ ልዑል ዓቐን ጽፍሒ ኣብ ኣካላት የመልክት። ሓካይም ከም ዝሰማምዑሉ፣ ሚዛን ሓደ ሰብ ምስ ቁመቱ ተነጻጺሩ ብዝርከብ ቅማረ ይልካዕ። እዚ ቅማረ እዚ ሓባሪ ሚዛን ሰብነት፣ ቦዲ ማስ ኢንዴክስ ይበሃል። ክብደት ዝተመቕሎ ቁመት ሰብነት። ዝኾነ ካብ ወዲ 2 ዓመት ንላዕሊ በዚ ቅማረ እዚ ደረጃ ሚዛኑ ክፈልጥ ይኽእል። ሓባሪ ሚዛን ሰብነት ናይ ሓደ ሰብ ትሕቲ 18.5 ምስ ዝኸውን ትሑት ክብደት፣ ሓባሪ ሚዛን ሰብነት ካብ 18.5 ክሳብ 24.9 ምስ ዝኸውን ምጡን ክብደት፣ ሓባሪ ሚዛን ሰብነት ካብ 25 ክሳብ 29.9 ምስ ዝኸውን ልዑል ዓቐን ክብደት፣ ካብ 30 ክሳብ 34.9 ቀዳማይ ደረጃ ምግሳእ፣ ሓባሪ ሚዛን ሰብነት ካብ 35 ክሳብ 39.9 ካልኣይ ደረጃ ምግሳእ፣ ሓባሪ ሚዛን ሰብነት ካብ 40 ንላዕሊ ድማ ሳልሳይ ደረጃ ምግሳእ ተባሂሎም ይምደቡ። ንኣብነት፣ ሚዛን ሰብነትካ 70 ኪሎ ግራም ኮይኑ ቁመትካ ድማ 1.70 ሜትሮ ምስ ዝኸውን፣ ሓባሪ ሚዛን ሰብነትካ ልዕሊ 41 እዩ። 70 ዝተመቕሎ ን1.70፣ እዚ ኣብ ሳልሳይ ደረጃ ምግሳእ ትርከብ ከም ዘለኻ እዩ ዘመልክት። ምግሳእ ብሓያሎ ሕማማት ክትጥቃዕ ምስ ዘለካ ተኽእሎታት ልዑል ምትእስሳር እዩ ዘለዎ። ብቐሊሉ ብሕማም ሽኮር፣ ዝተፈላለዩ ሕማማት ልቢ፣ መንሽሮ ክትጥቃዕ ትኽእል። ምግሳእ ኣብዚ ግዜ እዚ ንቡር ተርእዮ እናኮነ ዝኸይድ ዘሎ፣ ሓደ ኣብ ቅድሚት ካብ ዝስራዕ ጠንቂ ሞት ይኾን ከም ዘሎ እዮም ግና መጽናዕትታት ዘመልክቱ። ኣብ 2020 ብውድብ ጥዕና ዓለም ዝተኻየደ መጽናዕቲ ከም ዘነጸሮ፣ 4 ሚልዮን ህዝቢ ዓለም ምስ ምግሳእ ምትእስሳር ብዘሎ ዝተፈላለዩ ሕማማት ዓመታዊ ህይወቶም ይስእኑ። ምግሳእ ምስ ዕድመ ዝመጽእ ኣካላዊ ተርእዮ እኳ እንተኾነ፣ ኣብዚ ግዜ እዚ ግና ኣብ መንእሰያት ህጻናት ዝረአ ዘሎ ምግሳእ እናወሰኸ ይኸይድ ከም ዘሎ መጽናዕትታት የገንዝቡ። ካብ 1970 ክሳብ 2016 ብደረጃ ዓለም ኣብ ክሊ ዕድመ 5 ክሳብ 19 ዓመት ዝርከቡ ህጻናትን ኣባጽሕ ዝተርኣየ መጠን ምግሳእ ብ18 ሚእታዊት ከም ዝወሰኸ እቶም መጽናዕቲ የነጽሩ። ንምዃኑ ጠንቂ ምግሳእ እንታይ እዩ? እቶም ቀዳሞት ክልተ ጠንቂ ምግሳእ ምክራሽ፣ ልዑል ዓቐን ሽኮር ስብሒ ዘለዎ ኣመጋግባ ምዝውታርን ውሑድ ኣካላዊ ምንቅስቓስ ምክያድን እዩ። ካብቲ እነቃጽሎ ንላዕሊ ካሎሪ ኣብ ሰብነትና ምሕላው ሓደ ካብ ጠንቂ ምግሳእ እዩ። ምስ ግዜ ዘይተቃጸለ ካሎሪ ተኣኪቡ ክብደት ከም እንውስኽ ይገብር። ምግሳእ ምስ እንወስዶ እንሕልኾ ካሎሪ ጥራሕ ዘይኮነ፣ ምስቲ እነካይዶ ንጥፈታት ምትእስሳር ኣለዎ። ኮፍ ኢልካ ትውዕል እንተኾንካ፣ ንምግሳእ ብቐሊሉ ዝተቓላዕኻ ትኸውን። ካልኦት ልሙዳት ጠንቅታት ምግሳእ ተባሂሎም ዝግለጹ፣ ቀዳማይ፣ ስነ ሰረት፣ ጀነቲክስ። ሰብነትና ብተፈጥሮኣዊ ኣገባብ ብኸመይ መግቢ ናብ ጸዓት ይቕይሮ፣ ብኸመይ ስብሒ ይኽዝን ንባዕሉ ንኩነታት ምግሳእ ይጸልዎ እዩ። ምውሳኽ ዕድመ። ዕድመ እናወሰኽና ክንከይድ ከለና፣ ጭዋዳታትና እናደኸሙ ስለ ዝኸዱ፣ ንመጠን ምሕቃቕ መግቢ እውን የዛሕትሎ እዩ። እዚ ድማ ክብደት ክትውስኽ ቀሊል ይገብሮ። እኹል ድቃስ ዘይምርካብ። እዚ ኣብ ሰብነትና ናይ ሆርሞን ምዝባዕ ብምፍጣር ናይ ምጥማይ ስምዒት ክተርኢ ይገብር። ልዑል ካሎሪ ዘለዎ መግብታት ከም እትሓርፍ እውን ይገብር። ነፍሰ ጾር ምዃን። ደቂ ኣንስትዮ ነፍሰ ጾር ኣብ ዝኾናሉ እዋን ዘርእዮ ክብደት ምውሳኽ ብቀሊሉ ክቆጻጸርኦ ዘክእል ስለ ዘይኮነ ክኸስኣ ይግደዳ። ኣብ ሓደጋ ምግሳእ ዝርከብ ሰብ መን እዩ? ንተኽእሎታት ምግሳእ ዘጋድዶ ሓያሎ ረቋሒታት ኣለዉ። ሓደ ካብኡ ስነ ሰረት ጄኔቲክስ እዩ። ገለ ሰባት ብተፈጥሮኦም ከሰኣት ኣለዉ። እዞም ሰባት እዚኣቶም ነቲ ዘለዎም ክብደት ክጎድሉ ከቢድ እዩ ዝኾኖም። ከባብን ሕብረተሰብን። ከባቢኻ፣ ገዛኻ፣ ቤት ትምህርትኻ፣ እትነብረሉ ሕብረተሰብ፣ ባህሊ ወዘተ እንታይን ብኸመይን ትምገብ ልዑል ጽልዋ ኣለዎ። እትነብረሉ ከባቢ ንኣካላዊ ንጥፈታትካ ከም ዝጸሉ ምስትብሃል እውን የድሊ። ብብዝሒ መጓዓዝያ ዘለዎ ከባቢ ብእግሪ ናይ ምጉዓዝ ልምዲ የጉድል እዩ። ከሳዕ ክትከውን ዘሎ ተኽእሎታት። ሽኮራዊ መግብታት ኣብ ዝሸጠሉ ትካላት፣ ፋስት ፉድ ብብዝሒ ኣብ ዝርከቡ ከባቢ ትነብር እንተሃሊኻ፣ ኣመጋግባኻ ኣብ ሓደ ዓይነት መግቢ፣ ብፍላይ ድማ ብብዝሒ ፕሮቲን ኣብ ዘሎ መግቢ ዝዛዙ ምስ ዝኸውን፣ ዝተመጣጠነ መግቢ ብኸመይ ክተዳሉ ከም ዘለካ እኩል ኣፍልጦ ዘይብልካ ምስ ዝኸውን፣ ክትንቀሳቐሰሉ ክትጻወተሉ እትኽእል ቦታ ኣብ ዘይብሉ ከባቢ ትነብር እንተሃሊኻ፣ ስነ ኣእምራዊ ካልእ ረቋሒታት ደፕሬሽን ክንከስእ ልዑል ንቡር ክብደት ሰብነት ክህልወና ይገብር እዩ። ምቁራጽ ምትካኽ ሽጋራ ጽቡቕ እዩ፣ ክብደት ንክትውስኽ ግና ተኽእሎ ኣሎ። ኣብ ገለ ሰባት እውን ልዕሊ ንቡር ክብደት ሰብነት ክህልዎም ይገብር እዩ። ስለዚ ሽጋራ ኣብ ነቋርጸሉ እዋን ኣብ ኣመጋግባና እነካይዶ ምንቅስቃሳት ሰብነት ልዑል ኣድህቦ ክንገብር ይግባእ። መድሓኒት ከም ጥንሲ ንምክልኻል ተባሂሉ ዝውሰድ መርፍእ ንተኽእሎታት ምውሳኽ ክብደት ሰብነት የዛይዶ እዩ። ስለዚ እታ ጓል ኣንስተይቲ ኣካላታ ንምስራዕ ኣብ ኣመጋግባ ክትጥንቀቕን ምውስዋስ ኣካላት ክተዛይድ ይምከር። ምስ ምቅጻእ ዝፍጠሩ ጥዕናዊ ጸገማት ብመንጽር ጭዋዳታት ሰብነት ልዑል ቅማረ ሰብሒ ኣካላት ምሕላው ማለት ንሰብነትና ተሰኪሙ ኣብ ዘሎ ኣዕጽምትና ካልኦት ዝተፈላለዩ ኣካላትና ጸቕጢ ምፍጣር እዩ። እዚ ንዝተፈላለዩ ጥዕናዊ ጸገማት ዘቃልዕ ተኽእሎታት ምዃኑ ሓካይም የመልክቱ። ሕማም ሽኮር፣ ሕማም ልቢ፣ ልዑል ጸቕጢ ደም፣ ሕማም መንሽሮ፣ ወቕዒ፣ ሕማም ከረጺት ሓሞት፣ ጸገም ድቃስ፣ ቃንዛ መላግቦ ወዘተ ንምጥቃስ ይኣክል። ምቅሳእ ብኸመይ ንከላኸሎ? ኣብ ኣመጋግባና ቆላሕታ ምግባር፣ ምውስዋስ ኣካላት ምዝውታር እቶም ቀንዲ ዝበለጹን ምቅሳእ ንምክልኻል ዝሕግዙ ሜላታት እዮም። መዓልታዊ ካብ 20 ክሳብ 30 ደቓይቕ ዝጸንሕ ምውስዋስ ኣካላት ምክያድ፣ ኣብ ኣሕምልትን ፍረታት ዝዛዘም ኣመጋግባ ምዝውታር፣ ልዑል ስብሒ ካሎሪ ዘለዎ መግብታት ከየብዛሕኻ ምውሳድ ምቅሳእ ንምክልኻል ይሕግዝ።